من خلبر نتي منفسه وعبنا دعا كل عزينا خنزوزو يجبانا سبايا عباداتنا نقول بزيه كانت تصبح يلم زبمتو يرن يوصعنا الله كنا لا تقصوا تنعمت من تنكون يلو نقول نتؤمنا يقطعنا قطعات زبنا مريدي نجزيون حابس نسعب أين سنني للحرائي بنا نتنبو زحفو سلام صدقني زفير لهم لينتزي نتن زربحرح زبلا آداوكم ولا زبلا أبرحكم على الجلون لأداكم كأتخ زبلا من جديد وروشعو إتي زحنكس زلو محاوركم كحويمو لر عجزانا ولن إيو نسكلو سب بسلام نورو بزي قدسنا حدقوا لإግዚአብሔር زرقيو يلمنمو قدسان كتكونو تعالو كان ጸጋ አምላክ حدقوا خيوصي كهون مرين سوء بقينو خيጨንቆኩም ንብዙሓት ከዓ خيركس ተጠንቀቁ حدقوا أمنزራ ዝኾነ ወይ ከምቲ ሓንቲ ግዜ ክበልዕ ኢሉ ብህልሙ ዝሸጠ ኤሳው መንፈስ ዘይብሉ ሰብ ከይህሉ ተጠንቀቁ። ኤሳው ጸኒሑ ነታ በረኸት ክወሳ እኳ እንተደለየ ኣይተዋሃቦን። ብዓወት እንተደለያ ብልብዓት እንተደለያ ንስሓ ዝኸውን ግዜ ከም ዘይረኸበ ትፈልጥኹም ኣሃዊ የክርስቶስ ክቡር ከጎይታ ቀድስዎ ብዛዕባቲ ናባኻትኩም ዘላ ተስፋ ንዝሓትኩም ዘብለለን ምላሽ ማዕበል ተፈቅዱ ኩሉ ሰዓት ይዋሉ ግናለን ብለውሃትን በተግቢር ንበልዎ እቶም ነቲ ክርስቶስ ዘለኩም ሰናይ ኣካይዳኹም ዝጸርፉ በሊ ዝጸርፍዎ ምንቲ ክፍል ክሓፍሉ ንጹሕ ሕሊና ያሉ ከመይ ኣምላክ እንተዳፋኢልዎስ ካብ ክፉእ እናገበርኩም ሰናይ እናገበርኩም ዓሳከ መከራ ፀጉ ይሓይሽ ክርስቶስ ምእንቲ ኃጢአት ሓንሳብ ንሓዋሉ ሞተ እናቱ ኣምላክ ምእንቲ ተቐርበና ጻድቅ ኩሎ ምእንቲ ቶም ሓጥኣን ሞተ ብስጋ ሞተ መንፈስ ግና ሕያው ኮነ ወሃዊ
ህዝበ ክርስቲያን ሁሉ አቡራትና ኤርትራ ኖረጋ በሮት ምርት ናሕሉና ዘላለም ዓለም አሜን። ግብረ ሐዋርያት ምዕራፍ 10 ቁጥር 30 ስጋ 40 ቀርሜሎስ ድማ ከም ዝበሎ ቅድሚ 4 መዓልቲ ከምዛ እዋን እዚኣ እታ ሰዓይቲ ሰዓት ኣብ ገዛይ እፅሊ ነበርኩ ብልኦ ከዓ ዘንጸባር ክዳን ዝተኸደነ ሰብኣይ ኣብ ቅድመይ ደው በለ። ቀርሜሎስ ጸሎትካ ተሰሚዑ ምጽዋትካ ድማ ኣብ ቅድሚ ኣምላኽ ዓሪጉ እዩ። ስለዚ ናብ ኢዮጴ ልኢካ ነቲ ጴጥሮስ ዝበሃል ስሞን ጸዋዓዮ። ንሱ ኣብታ ኣብ ገምገም ባሕሪ ዘላ ቤት እንዳ እቲ ቆርበት ዘልፍዕ ስሞን ተቐሚጡ ኣሎ። ንሱ ምስ መፀ ክነግረካ ይበለኒ። ሽዑ ከዓ ቡቡ ናባኻ ለኣኽኩ፣ ንስኻ ድማ ብምምፃእካ ጽቡቕ ገበርካ። ሕጂ ከዓ ካብ ጎይታ ዝተኣዘዝካዮ ዘበለ ምንቲ ክንሰምዕሲ ኩላትና ኣብ ቅድሚ ኣምላኽ ኣብዚ እኔና። ሽዑ ጴጥሮስ ከምዚ ኢሉ ክዛረብ ጀመረ። ኣብ ዝኾነ ይኹን ሃገር ንኣምላኽ ዝፈርህን ቅንዕና ዝገብርን እንተሎ ኣብ ኣምላኽ ቅቡል እዩ እምበር ኣብኡ ኣድልዎ ከምዘይርቦ ብሓቂ ረኣኹ። ኣምላኽ በቲ ጎይታ ኩሉ ዝኾነ ኢየሱስ ክርስቶስ ንደቂ እስራኤል ሰላም እናበሰረ ዝለኣኾ ቃል እዚ እዩ። እቲ ድሕሪ እታ ዮሃንስ ዝኣወጃ ጥምቀት ካብ ገሊላ ጀሚሩ ክሳብ ይሁዳ ዝኾነ ነገር ትፈልጥዎ ኢኹም። ኣምላኽ ከመይ ኢሉ ንኢየሱስ በዓል ናዝሬት ብመንፈስ ቅዱስ ብሓይልን ከም ዝቐቦ ከም ዝገበረን ንኩሎም ነቶም ሰይጣን ዝኣሰሮም ከም ዘሕወዮ እውን ባዕልኻትኩም ትፈልጥዎ ኢኹም። ንሕና ከዓ ናይቲ ኣብ ሃገር ይሁዳን ኣብ ኢየሩሳሌምን ዝገበሮ ኩሉ ምስክር ኢና። ንሳቶም ንዕኡ ኣብ ዕንፀይቲ ሰቒሎም ቀተልዎ። ኣምላኽ ግና ንዕኡ ኣብ ሳልሰይቲ መዓልቲ ኣተንስኦ። ብጋህዲ ከም ዝረአ ከዓ ገበሮ። እቲ ዝኾነ ጎይታ ብጋህዲ ዝተራእየ ንዓና ነቶም ምስክር ምንቲ ክንከውን ኣምላኽ ቅድም ዝሓረየና እወ ንዓና ነቶም ካብ ምዉታት ድሕሪ ምትንሳኡ ምስኡ ዝበልዓናን ዝሰተናን እምበር ንኩሉ ህዝቢ ኣይኮነን። ኣምላኽ ንሕያዋንን ንምዉታንን ክፈርድ ዝመደቦ ንሱ ምዃኑ ህዝቢ ክንሰብኽን ክንምስክርን ኣዘዘና። ብኡ ዝኣምን ዘበለ ብስሙ ሕገት ሓጢኣት ከም ዝረክብ ኩሎም ነቢያት ይመስክሩሉ ኣለዉ። እግዚአብሔር ቃል ዓበየ ወዘለዓለ ድማ ቅዱስ ኣቡነ ዘእግዚአብሔር ወዘተወሰነ
በቅድመ ዘከራተ ቅድስት ቤተክርስቲያን ተፈሥሒ ዘንስለኪሳና ኦ ቅድስት ምልዕተ ክብርት ድንግል በኩሉ ጊዜ ወላዲተ አምላክ እሙለ ክርስቶስ አይብ ጸሎትነ ዲበ መዋዕለ ዲበ ምልዕተ ሀበ ፍቁር ወርቲኪ ከመ ይስረይ ለነ ኃጣውኢነ ተፈሥሒ ተሳለነ ሰላም ለኩልክሙ ተፈሥሒ ወዘወለድኪ ለነ ብርሃነ ዝክረ በአማን ክርስቶስ አምላክነ ኦ ድንግል ንጽሕት ሰአሊ ለነ ሀበ እግዚእነ ከመ ይግበር ምሕረተ ላዕሌነ ተፈሥሒ ኦ ድንግል ማርያም ወላዲተ አምላክ ቅድስት ወንጽሕት ሰአሊተ በአማን በእንተ ዘመደ እጓለ እማሕያው ሰአሊ ለነ ቅድመ ክርስቶስ ወልድኪ ከመ ይስረይ ለነ ኃጣውኢነ ተፈሥሒ ኦ ድንግል ንጽሕት ዘበአማን ንግሥት ተፈሥሒ ኦ ምትሐ ዘመድነ ተፈሥሒ ኦ ዘወለድኪ ለነ አማኑኤል አምላክነ ንስእለኪ ከመ ዘከረ አራቂተ ዘበአማን ቅድመ እግዚእነ ኢየሱስ ክርስቶስ ከመ ይግበር ምሕረተ ለነፍሳቲነ ወይስረይ ለነ ውእቱ ጊዜ ባርኮት ወስውእቱ Thank you.
ቅዱስ እግዚአብሔር ቅዱስ ኃያል ቅዱስ ያውዘይመውት ዘተሳሙታን አመሳልስት አርገ ስብሐት ምስለ ሰማያት ወነበል
ስብሐት ወክብር ለስሉስ ቅዱስ ይበሉ።
አለ ብዙሓት እግዚኣብሔር ኣምላኽና ቃል ቅዱስ ወንጌል ካብ ክትሰምዐን ክንሳለመሉ ደስ ክብለና ዋዓት ክረር ዝበልካና ነመስግነካ ኣለና ረጊድና ቃል ቅዱስ ወንጌል ካብ ልባትና ክፀፈልና ንምንፅልና ኣለና ጎታ ኢየሱስ ክርስቶስ እታ ጎይታና ኢየሱስ ክርስቶስ ኣብ ዝኣትወሉ ኣብዚ ቤተ መቅደስ እዚ ንማንና ተቐበልና ኣና ንህዝብኻ ንዕበተኻ ንምሕረትካ ላኣኸልና ብሓደ ወድኻ ክብሪ ምስጋና ምስሉሱ ምስቁር ዝብሎ ዘለካሉ ክሳዕ ዘላለም ኣለና ኣሜን። أسيرهم وسطوهم بالعصر نتجزاء أحلفهم هوهم شعو أتيزة حظي مدان إيسوس فريد تفريدوهم نسر آية تعيسو نصوص النموت أحلفة بمهاد بدل إنا بلنتي 13 قرون نبيك عن كانش مدلتاتن حزب مرسوم نسرهم بنا نحنا أمو 13 قرون نبيك نقدس دربيبو نصها نتي 13 قرون نبيك نقدس دربيبو وزي ከይድውን ተሓንቀ እቶም ሊቃነ ካህናት ግና ገንዘብ ወድቅም ዋጋደም ስለ ዝኾነ ኣብ መስቀል ኣብ ንቐበል ምጽዋት ከነእትዎ ኣይግበአን
እዩ በለ ተማኺሮም ከኣቡ ንመቓብር ኣጋይ ዝኸውን ግራት ስራሕ መሬት ዓተጉሩ። ስለዚ እታ ግራት እቲኣ ክሳዕ ሎሚ ግራት ደም ትበሃል ኣላ። እቲ ብነቢ ኤርምያስ ነቲ ቀደም እስራኤል ዋግኡ ዝገምገመሉ ዋጋ እቲ ክቡር 30 ቅርሺ ብሩር ወሰደሉ። ከምቲ እግዚኣብሔር ዝኣዘዘውን ተኣዘዘኒውን ንግራት ስራሕ መሬት ሃብዎ ኢሉ ዝተነገረ ቃል ተፈጸመ። ኢየሱስ ኣብ ቅድሚ እቲ ገዛኢ ቆመ። እቲ ገዛኢ ድማ ንስኻ ዶ ንጉስ ኣይሁድ ኢኻ ኢሉ ሓሰቶ። ኢየሱስ ንቐራ ንስኻ እኳ ባዕልኻ ትብል ኣለኻ በሎ። ሊቃነ ካህናትን ሽማግለታት ህዝብን ክኸስዎ ከለዉ ድማ ሓንቲ እኳ ኣይመለሰን። ሽዑ ጲላጦስ ብኽንደይ ነገራት ኣብ ልዕሊኻ ዝምስክሩ ከም ዘለዉ ዶ ኣይትሰምዕን ኢኻ በሎ። ኢየሱስ ግና እቲ ገዛኢ ኣዝዩ ክሳዕ ዝግረም ሓንቲ ቃል እኳ ኣይመለሰሉን። እቲ ገዛኢ ብበዓል ነቲ ህዝቢ ዝደለይዎ ሓደ እሱር ክፈትሓሎም ልማድ ነበሮም። በርባን ዝተባሃለ ሓደ ውሩይ እሱር ድማ ነበረ። ጲላጦስ ከዓ ንኢየሱስ ብቕንዓት ካብ ዘተሓዝቦ ይፈልጥ ስለ ዝነበረ እቶም ህዝቢ ምስ ተኣከቡ ንመኖም ፈትሓልኩም ትደልዩ ንበርባን ዶ ወይ ነዚ ክርስቶስ ዝበሃል ኢየሱስ በሎም። ኣብ መንበር ፍርዲ ተቐሚጡ ከለኻ ድማ ሰበይቱ ሎሚ ለይቲ ብሕልሚ ብዛዕቡ ብዙሕ ተሳቒ እየ እሞ ኣብ ልዕሊ እቲ ጻድቕ ሓንቲ ከይትብድል ተጠንቀቕ ኢላ ለኣኸትሉ። ሊቃነ ካህናትን ሽማግለታትን ግና ነቶም ህዝቢ በርባን ይፈታሕ ኢየሱስ ግና ይሰቐል ኢሎም ክልምኑ ቀራ ይቐበልዎ። ሽዑ እቲ ገዛኢ ካብ ክልቲኦም ንመኖም ፈትሓልኩም ትደልዩ ኢሉ ሓተቶም። ንሳቶም ድማ ንበርባን በልዎ። ጲላጦስ ከዓ ነዚ ክርስቶስ ዝተባህለ ኢየሱስ እንታይ ትገብሮ እየ በሎም። ኩሎም ድማ ይሰቐል በሉ። ጲላጦስ እንታይ ክፉእ ገበረ በሎም። ንሳቶም ግና ይሰቐል እናበሉ ኣቐጢዖም ይጭድሩ ነበሩ። ስለዚ ጲላጦስ ነዚ ነገር እዚ ናዕቢ ንምልዓል እንተዘይኮይኑስ ካልእ ገለ እኳ ከም ዘይጠቅም ምስ ረአየ ማይ ወሲዱ ኣነ ካብ ደም ናይዚ ጻድቕ ሰብ እዚ ንጹህ እየ ባዕልኹም ትፈልጡ እናበለ ኣብ ቅድሚ ህዝቢ ኣእዳዉ ተሓፅበ። ኩሎም እዞም ህዝቢ ከዓ ደሙ ኣብ ልዕሊናን ኣብ ልዕሊ ደቅናን ይኹን እናበሉ መለሱሉ። ሽዑኡ ንበርባን ፈትሓሎም። ኢየሱስ ግና ገሪፉ ክስቀል ሃቦም። ብድሕሪ እዚ እቶም ወታደራት ጲላጦስ ንኢየሱስ ኣብ ቤት መንግስቲ ወሲዶም ብዘሎ ነቲ ሰራዊት ኣብኡ ኣተብዎም። ክዳኑ ገፊፎም ከዓ ቀይሕ ባርኖስ ከደንዎ። ካብ እሾኽ ኣኽሊል ፈቲሖም እውን ኣብ ርእሱ ተኽእሉ። ኣብ የማናይ ኢዱ ዘንጊ ኣትሒዙ ከዓ ኣብ ቅድሚኡ እናተንበርከኹ ሰላም ኦ ጎይታ ኦ ንጉስ ኣይሁድ እናበሉ የላግፅሉ ነበሩ። ወቕዕዎ ምስ ኣለጋፅሉ ድማ ነቲ ቀይሕ ባርኖስ ቀንጢጦም ክዳውንቱ ከደንዎ። ክሰቕልዎ እውን ወሰድዎ። ክወፁ ከለዉ ድማ ስምዖን ዝስማዕ ሓደ ቀሬናዊ ሰብኣይ ረኸቡ እሞ ንመስቀል ኢየሱስ ክፀውዕ ኣገደዝዎ። ጎልጎታ ትርጉሙ ሓምሓም ርእሲ ተባሂሉ ናብ ዝፅዋዕ ስፍራ ምስ በፅሑ ሓሞስ ዝተሓወሶ መርፂፅ ወይኒ ክሰቲ ሃብዎ። ንሱ ኸዓ ጥዕሙ ምስታይ ኣበየ። ምስ ሰቐልዎ ኸዓ ነቲ ክዳውንቲ ዕጫ ኣውዲቖም ተናቐልዎ። ኣብኡ ተቐሚጦም ከዓ ይሕልውዎ ነብሩ። ኣብ ልዕሊ ርእሱ ድማ እዚ ኢየሱስ ንጉስ ኣይሁድ እዩ ዝብል ናይ ክሱ ጽሑፍ ኣንበሩሉ። ሽዑ ምስኡ ክልተ ወሓሎት ሓደ ብየማኑ ሓደ ድማ ብጸጋሙ ተሰቕሉ። እቶም ብጥቕኡ ዝሓልፉ ዝነበሩ ድማ ርእሶም እናነቕነቑ እቲ ቤት መቕደስ ኣፍሪስካ ኣታ ንቤት መቕደስ ኣፍሪስካ ንሰለስተ መዓልቲ ካህንፃየ እስከ ንርእስኻ እትሃንፅ እስከ ንርእስኻ ኣድሕን ወዲ ኣምላኽ እንተወዳእ ኾንካስ እስከ ካብ መስቀል ውረድ እሞ እናበሉ ይጸርፍዎ ነበሩ። ከምኡ ድማ እቶም ሊቃነ ካህናት ምስ መምህራን ሕግን ሽማግለታትን ኮይኖም በዚ እናበሉ የላግፅሉ ነበሩ። ንኻልኦት ኣድሒኑ ንርእሱ ግና ከድሕን ኣይክእልን። ንሱ ንጉስ እስራኤል እንተደኣ ኮይኑስ እስከ ሕጂ ካብ መስቀል ይውረድ። ንሕና ከዓ ብኡ ክንኣምን ንሱ ኣምላኽ ተኣሚኑ እዩ ኣነ ወዲ ኣምላኽ እየ እውን ኢሉ እዩ እሞ ዘፍቅሮ እንተደኣ ኮይኑስ እስከ ሕጂ የድሕኖ። ከምኡ ከዓ እቶም ምስኡ ዝተሰቕሉ ብሓሎት የላግፅሉ ነበሩ። እንሆ ካብ ፍርቂ መዓልቲ ጀሚሩ ክሳዕ ታስዓይቲ ሰዓት ብዘሎ ምድሪ ጸልመተ። ታስዓይቲ ሰዓት ኣቢሉ ኢየሱስ ኤሎሄ ኤሎሄ ላማ ሰበቅታኒ እናበለ ብዓብዪ ድምፂ ጨርሐ። እዚ ከዓ ኣምላኸይ ኣምላኸይ ንምንታይ ሓደካኒ ማለት እዩ።
ገሊኦም ካብቶም ኣብኡ ቆይሞም ዝነበሩ ሰባት ነዚ ምስ ሰምዑ እዚስኒ ኤልያስ እዩ ዝፅውዕ ዘሎ በሉ። ሽዑ ሓደ ካብኣቶም ጎዩ ሰፍነት ወሲዱ ኣብ መፅት ኣሊኹ ኣብ ዘንጊ ኣሲሩ ከስትዮ ኣቕረበሉ። ገሊኦም ግና ሕደጎ ኤልያስ መፅኡ ዘልሕኖ እንተደኣ ኮይኑ ክንርኢ ኢና በሉ። ኢየሱስ ከም ብሓድሽ ብዓብዪ ድምፂ ጨርሐ፣ ነፍሱ ድማ ወፀት። እነሆ ከዓ መጋረጃ ቤተ መቅደስ ካብ ላዕሊ ክሳብ ታሕቲ ኣብ ክልተ ተተርተረ፣ ምድሪ ኣንቀጥቅጠት፣ ኣኻውሕ ድማ ተጨዱ፣ መቓብራት እውን ተኸፈቱ። መይቶም ዝነበሩ ናይ ብዙሓት ቅዱሳን ሬሳታት ድማ ካብ ሞት ተንስኡ። ድሕሪ ትንሳኤኡ ድማ ካብ መቓብራት ወፂኦም ናብ ቅድስቲ ከተማ ኣተዉ፣ ንብዙሓት እውን ተራእይዎም። እቲ ሓለቓ ሚእትን እቶም ንኢየሱስ ክሕልዎም ምስኡ ዝነበሩም ከዓ ነቲ ምንቅጥቃጥ ምድርን ነቲ ዝኾነ ነገራትን ርእዮም እዝዝ ብሓቂ ወዲ ኣምላኽ እዩ እናበሉ ኣዝዮም ፈርሑ። ኣብኡ ከዓ ንኢየሱስ እናገለገላ ካብ ገሊላ ሒዘን ዝተኸተልኦ ብዙሓት ኣንስቲ ብርሑቕ ይዕዘባ ነበራ። ሰማዮም ብርሃኑ ወተሰላመ ቤተ ክርስቲያን አቲ ቅድስት ጉባኤ እንተ ወዲያትርክት በሃበ Paulos,
ጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ጸግኡ በእንተ ዛቲ ቤተክርስቲያን ቅድስት ወማኅበርነ በውስቴታ
እንደ ሰማያት እንደ ባቱ ሰራዊተ ሰማያት ይስብሎ ከያዘ ይብሉ ስብሐት ለእግዚአብሔር አቡነ ቁርባን ቅዱስ ዮሐንስ አፈወርቅ በጸሎቱ በረከቱ ያህሉ ምስለ ርእሰ ሊቃነ ጳጳሳት አባ ባስልዮስ ወምስለ ጳጳስነ አባ ጳውሎስ ወምስለ ኩልነ ሕዝበ ክርስቲያን ወይቀባ ለሀገሪትነ ኤርትራ ለዓለመ ዓለም አሜን። እግዚአብሔር ምስለ ኩልነ
ዘውቱ ህልው እንክነ ኩሉ እንክነ ይትረበብ ሰማያት ወእንክነ ያስተሪቀ ሰየፍ እንክነ ይቆሙ አድባራት ወእንክነ ይትረሃዋ ንዋአየራት ህልው ቦቱ በላዊሁ እንክነ ይምልኩ ቀላያት ወእንክነ ያንባቦ ወሀይሰ አፍላክ ህልው ቦቱ በላዊሁ እንክነ ይነፉ ነፋሳት ወእንክነ ያንበሰብስ ጸአ እንክነ ይትነሉ መባረቅ ወእንክነ ይደምጽ ነጎድጓድ ወእንኩ ግዘፈ ደመናት ህልው ቦቱ በላዊሁ እንክነ ይትጋቡ ብርሃናት ወእንክነ ይንጦላ ጽልመት እንክነ ይብራ ብርሃነ መዓልት ወእንክነ ይትሐደስ ሌሊት ህልው ውእቱ በህላዌሁ እንክነ ይስፍን ፀሐይ ቦንሃ መዓልት ወእንክነ ይምልክ ወርኅ ቦንሃ ሌሊት ህልው ውእቱ በህላዌሁ እንክነ ይትረበጹ ከዋክብት ወእንክነ ይትሐወሱ መናፍስት እንክነ ይትፈጠሩ መላእክት ህልው ውእቱ በህላዌሁ እንክነ ስነባቢት ወእንክነ ሥጋ መዋቲት እንክነ ኩሉ ፍጥረት ዘህቡእ ወዘክሱት ዘመልእልት ወዘመትት ህልው ውእቱ በህላዌሁ እንክነ ጊዜ ወሰዓት ወእንክነ ሌያሊ ወዕለታት እንክነ አውራ ወአመታት እንክነ መዋዕል ወአዝማናት ህልው ውእቱ በህላዌሁ ስብሐቲሁ ዘእምአቤሁ ወውዳሴሁ ዘእምዚአሁ ምሉእ ፍጹም ውእቱ ለጸጋሁ ንንገር እንከ እበየ ምሕረቱ ዘተአውቀ በላዕሌነ ዘኢትሐረኮ ዘይትሰፈር ወሰብአ ለትእዛዞ በምክረ ከይሲርቁም ወፃእነ እምገነተ ተድላ ውስተ ሙስና ምሕይወት ውስተ ሞት ምግዛነ ውስተ ግብርና ወተቀነይነ ለአሩት ኃጢአት ውእቱሰ ኢሃደገነ ወኢሃየየነ ለተግባሩ ወይተቀየመነ ባህታዊነ ፍጹመ ንማሰንበከ መአበስነ ሎቱ አላ አፍቀነ ወሐወሰነ ወመሃረነ ወተሳለነ ወአመድፈነ እምደዘይቀይምየነ ፈነወ ለነ ወልዶ መዝን ወእመቤሰወ መልአከ ምክሮ የማኑ ለመዝራይቱ ኃይሉ ወጥበቡ ላቡ ወወቱ ስለ ኩሎ ዘፈቀደ እለም ውስተ ዝንቱ ለዓሬ ቻሆም ጽወ ወለለ ጽወ ቻሆም አፍቀረ ወለለ አፍቀረ ቻሆም አክበረ ወለለ አክበረ ቻሆም አዘቀ ወለለ አዘቀ ቻሆም ስራ ከመ ይኩን ትርሲተ ውእቱ ወወቱ አስተጋባነ ዝርወት ውስተ እንተ ተአብ ሃይማኖት ወለስየነ ሎቱ ህዝብ ጉባአ ወአቅረበነ ሀቤሁ ለስብሐቲሁ ነጽሐ ወመጽሐፈ አስማቲነ ውስተ መጽሐፈ ሕይወት ከመ ይኩን ተዝካሮሙ በቅድሜሁ ለለ ቅዱስ ርእሰ ሊቃነ ጳጳሳት አባ ባስልዮስ ወብፁዕ ጳጳስነ አባ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ كل شيء على زمان غير عاصم المصنعات حالات زغر بس كل شيء عقد زمان كان ذكر قلب زمان سلامات وأمرنا أن نزوج بسماوات على زغر سلامات حلقنا عمل كل مزوجهم زعروا من مسات أقولاتنا أدياتنا عواتنا عاتنا عارف كسوس أمرنا بيسار مسموات وقم قوم البعث عن قرآن بوين مير ومرات مغارجة مسعات مبابات تسر نزل مسعات مبابات تسر زك باريخ
ክርስቶስ አምላክና ምሕረት ምርቃቱ ሳናታት ወዘሉ ኩሎም ረሓሓሎም ኣብ ቅድመ ብሮም መለገፅ መመልካቱ ዛዘሩ ጋብሎም ዘንፀሩ ተቐበሎም ዝተጨነቐ ሰብነት ኩሉ ሓጎስ ምስሉ ማሰት ታስና ስደትና ምርኮ ዘሉ መርምዛት ተታሓዝና ኣምላክና ምሕረት ካድሕኖም ወመምርና የሱስ ዝናበኻ ምፅልው ግዜ ክዝክሮም ዝኣዝናቕሎ ዘሉ ግዝኻ ዘክሮም ንዓይን ሓጢኣተኛ ባልዕኹም ዘክረኒ ወጎታ ዝፍቓድ ርሳ ባርክሳዕ ዘላለም ሓድሮምን ዓብዮምን ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎ አስነነ እንዘ ኢይዞሮ እምኔሁ ሀደረ ሰው ለበሥጋ እንዘ ያርግ መንበሩ ለትነብሮ ተስኡ ተሰበከሰ ዘይትቀባም ኩሌ በምልአቱ ተአርገ ተአቁረ ውስተ ማሕፀነ ድንግል እንዘ ኢያሐስስ በላዕሉ ወተፈተ እንዘ ኢይትወሰድ በታሕቱ ውስተ ጽባሕነ ጽሩ ወለሰብአ ፈጽሞ ዘንበለ ኃጢአቱ አስተርአየ ከመ ገብር እንዘ ይገብር ከመ እግዚአብሔር በከመ ስምዐ ኮነ ሰባክያነ ወንጌሉ ወእምኀቤሁ ተቀደሰ ወመልአ ሰማያተ ወምድረ ቅድሳተ ስብሐቲከ ስብሐቲሁ ወዘተ እንዘ ንሕነኒ ኢነዐርፍ በአልባቢነ ወነንብብ ቅድሳተ ስብሐቲከ ወንሰብሕ እንዘ ንብል ቅዱስ እግዚአብሔር ለእለ ያፈቅሩ ለአርዳኢሁ ቅዱሳን ወለሐዋርያት የሆኑ ሕፃን አርዮም ሥርዓተ ምስጢር ቁርባን
Oh
ሐዋርያት ቅዱሳን ገበትገን ላይለነ ውእቱ መንፈሰ ቅዱሳን ዘይክላ ለመነስዮቶ መሃርከነ ለነገ መልጽዋዕከ ዘንብል አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ውእቱ ዝኩን መንፈስ ቅዱስ ዘይትፈተን ወዘይሐጽጽ ይምጻእ እምላዕሉ እምሰማየ ሰማያት ልዑል ይባርክ ዘንተ ህብስት ወጽዋዕኒ ይቀድስ ይረስዮ በዝንቱ ህብስት ሱታፌ ሥጋነ ማሕየዊ ባርክ ይረስዮ በዝንቱ ጽዋዕ ሱታፌ ዘእምነ መንግሥተ ሰማይ አሜን አሜን።
ዋልዮ ከመየከ ምክንያት ነገር ወይንግር ኮንቶ ኢሰቀዳሚ ወይዘ ዳሪ ወይ ወዙ ዘነውነት እንዲያው ወበንታው ወንቲ አብሁ በአንጣነ ንግል ሰሚያ ከማአማን ውእቱ መድኃኒነ ዘመጣው ዓለም በልብሰተ ሥጋ እንደ ነፃ ምኔለ ዝንቱ ውእቱ ዘንህነ ንጸውኦ ለመድኃኒትነ በከመ ተስዋዕ በቀራንዮ ለሕይወተ ኩሉ ዓለም አብቶ በከመ ትሬእዩ ለዝንቱ ኅብስት ኅብስተ ምድራዊ ይቡስ ወብሱነት ዘይገስስ ወይ ለከ አላ እሳተ መለኮት ውእቱ ዘያወይ ሰው ከኃጢአት በላይ ውእቱ ዘይበልዕ አማጽያነ ወውእይ ውእቱ ዘያወኪ ኃጥአነ አእምሮ ውእቱ ርእሰክሙ ቅጀ ኦ አኀዊየ ምእመናን ወለእመቦ እምኔነ ዘቦ ነብሩ ውስተ ሥጋሁ ኃጢአት ውስተ ነፍሶ ይትገሃስ ወይንሣእ ወለእመቦ እምኔነ ዘቦኪም ውስተ ልቡ ይትገሃስ ወኢዮብም ወለሰ አንጸፈ ነፍሶ ወሥጋሁ ብፁዕ ውእቱ ይንሣእ ወይንሣእ ወይትጋለ በእንተ ኃጢአቱ እስመ መሐሪ ውእቱ እግዚአብሔር አምላክነ Yeah.
አንበብትን መዘምራንን ተናግል መነኮሳትን በታጠዋርን ዘይብለን ዘኽተማትን ሰቡትን አንስትን አረጋውትን ህፃናትን ኣብዛ ቅድስት ቤተ ክርስቲያን ኮይኖም ንዘሎ ህዝባ ኩሎም ዘክር ብእምነት ክርስቶስ ኣጽናዕዮም። ኦ ጎይታ ኣቦና ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓድናን ዘክሮም ነፍሶም ምስ አብርሃም ይስሐቅን ያዕቆብን አንብር። ንኣና ካብ ኩሉ በደልን መርገምን ካብ ክሕደትን ካብ ሓስሓምን ዓለም ምጋዝና ድሕነና ብክሕደትን ብርክሰትን ምስካሓትን ለወጥን ሃይማኖት ምስ ዓለማውያን ካብ ምፅንባር ድሕነና። ኦ ጎይታ ጥበብን ሓይሊ ልብን ምስትውዓለን ኣይምሮን ሃበና ኩሉ ሰዓት ካብ ዝካተለተነና ኩሉ ግብረ ሰይጣን ካብ ሕጂ ክሳብ ንዘለዓለም ፈፂምና ከም ንርሕቅ በለና። ኦ ጎይታ ፍቓድካን ጥሪትካን ኩሉ ሰዓት ክንፍፅም ሃበና። ስምናውን ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ፀሓፈና። ብጎይታና ኢየሱስ ክርስቶስ ምስኦ ምስ መንፈስ ቅዱስን ምስጋና ስልጣንን ብኡን ዘለካ ሎሙ ቅዱሳን ዘለዓለመ ዓለም አሜን።
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ደርሱ ለጸሎት ምስለ መንፈስከ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጸሎቶሙ ወበረከቶሙ ክርስቲያን ዓለም ዓለም አሜን። ዘዘንተ ንቤ በአጽሮ መጽሐፈ ብእሲት አዲ ዘንብ ዘይሃትሞ ለብሉይ ዘውቱ ዘመጽአ በሐዲስ ውእቱ ክርስቶስ መድኃኒነ እስመ ዲቤ አሐዱ መምህራን በእንተ መጽሐፈ ሐዲስ ወብሉይ ቀዳማዊ ይጠይቅ በተዳህራዊ ወዳህራዊኒ ይፈጽም ልከ ቀዳማዊሰ መሰረተ ህንፃ ውእቱ ወዳህራዊኒ ፍጻሜሁ ውእቱ ወማኅተሙ ውእቱ ክልኤሆሙ ስንሱላን ወስንእዋን ወልጹቃን ወበይናቲሆሙ ጽዱቃነ ቃል ዘፈንዎሙ ወአሐዱ ውእቱ ቃሎሙ ወአሐዱ ቃል እሙንቱ ወአሐዱ ነባቢ እሙንቱ ዘውእቱ አሐዱ አምላክ ፈጣሪ ኩሎሙ ፍጡራን ወገባሬ ኩሉ ግብራት በቃሉ ሎቱ ስብሐት ቅድመሰ ዘአስተርአየ ሎቱ ሥላሴ ውስተ ሐዲስ ያብል እምዘብሊት እስመ ብሊትሰ አርአያ ወበአምሳል ይእቲ ወመሰረት ለሐዲስ በከመ ንቤ ቅድመ ዮሐንስ ወልደ ዘካርያስ ጸያፍኖት ወመጥምቅ ወመጽአ ኀቤሁ መድኃኒነ ከመ ይጠመቅ እምኔሁ በሥርዓቱ ሰናይት ለነ ወምሂረቱ ኪያነ ገጸ መድኃኒት አሐዞ ዮሐንስ በእዴሁ ወአጥመቆ በፈለገ ዮርዳኖስ ወመንፈስ ቅዱስሂ ወረደ ላዕሌሁ ወአብሂ ከልሃ እምሉዓሌ ሰማይ እዘይብል ዝንቱ ውእቱ ወልድየ ዘአፈቅር ወኪያሁ ሰመርኩ ወእምዝ ሀተሞ ለዝንቱ ቃል ለዝንቱ ኩሉ ቃሉ ለመድኃኒነ በምሕረቱ ለሐዋርያቲሁ ጻድቃን ወለኩሎም ሰብ እምድኅሬሆሙ ወእንዚሂ ሁሩ ወመሃሩ ውስተ ኩሉ ዓለም ወአጥምቅዎሙ በስመ አብ ወወልድ ወመንፈስ ቅዱስ ዘአምነ ወዘተጠምቀ ይድኅን ወዘኢአምነ ወዓለወ ይደየን ዘንተ ንቤ በአጽሮ በእንተ እምነትነ በቅድስት ሥላሴ አሐዱ መለኮት ሎቱ ይደሉ ስብሐት ወክብር ወሰጊድ ወቅዳሴ በዚ ወእስከ ለዓለም አሜን። ወናሁ እንከሰኬ ዘከርነ ይእዜ በእንተ ቅድስት ሥላሴ ህዳጠ እምብዙኃ እንከሰንትመየጥ ወነትናገር በእንተ ትስጉቱ ለክርስቶስ ማሕያዊት እስመ ህዳጥ ንባብ በበይነ ግብር ግሁድ ወክስሁት ያክል ለባዊ ወያጠፍ ምክንያት ንቃቄ ወበእንተ ትስጉቱ ለመድህን ንብል ከመዝን አምን ወነትአምን ከመ አሐዱ ዘእምቅድስት ሥላሴ ዘውእቱ ቃለ እግዚአብሔር አብ ወልዱ ወፍቅሩ እግዚእነ ኢየሱስ ክርስቶስ ተወልደ እምአብ እምቅድመ ኩሉ መዋዕል ብርሃን ዘእምብርሃን አምላክ ጽድቅ ዘእምአምላክ ጽድቅ ዘውእቱ ብርሃነ ስብሐቲሁ ወአርአያ አካሉ ዘተወልደ ወአብቆ ዘተገብረ ዘወሩ ምስለ አብ በቅድምና ወበስብሐት በክሂል ወበስልጣን ወበክብር ወበልዕልና ወመለኮት ወወቱ ኩሉ ኮነ እምፍጥረተ ሰማይ ወዘእምልዕልቲሃ ወምድር ወዘዲቢሃ እምናብህት ወአፍላጋት ወአንቀይት ወአጽራት ወአድባራት ልዑላት ወአውግርሂት ሆታት ወይዘይጸብት ውስተ ማያት ወዘይትሐወስሂ ውስተ ምድር ወያንሶሱ ወይዘይሰርር ውስተ አየራት ወኩሉ እንስሳ ኢነባቢ ወካልአኒሆሙ ሰብእ ወመላእክት እምዘያስተርኢ ወኢያስተርኢ እምዘይትገሰስ ወኢይትገሰስ እምዘይትሐወስ ወኢይትሐወስ እምዘያንሰሐስህ ወኢያንሰሐስህ እምዘይትለበው ወኢይትለበው ዘእንበሌሁሰ አልቦ ዘኮነ ወኢምንትኒ እምኩሉ ዘኮነ ዘበእንቲአነ ለሰብእ ወእንተ መድኃኒት አጽነነ ሰማያተ ወወረደ በዳህሪ መዋዕል በፈቃደ አቡሁ ኄር ወበስምረተ መንፈስ ቅዱስ ወተሰገወ መንፈስ ቅዱስ እምሥጋሃ ወደማ ለእግዝእትነ ንጽሕት ወብርክት እማንስት ማርያም ድንግል ወኩሉ ጊዜ እንተ ይእቲ እምዘርአ ዳዊት ወአብርሃም
ወኮነ ሰብአ ፍጹመ ዘቦቱ ነፍስ ነባቢት ወለባዊት ወእንዘ ይትወሐድ በሥጋ እምአመ አብሰራ ገብርኤል ሊቀ መላእክት ዘተአምነ ላዕለ ዝንቱ ምስጢር ዘተፈነወ ማኅበረ እግዚአብሔር ወይቤላ ለድንግል እግዚአብሔር ምስለኪ ወነበረ ተጽንሱ ውስተ ከርሳ ተአጊሱ ተስዓተ አውራ ወወለደት ለአምላክ ከዊኖ ሰብአ ፍጹመ
ወስጋ ወመናስስ ሲሆኑ በእግዚእነ ኢየሱስ ክርስቶስ ሞቱ ለከ ምስሌሁ ወምስለ ቅዱስ መንፈስ التي يتأملوا لنجاة حزب الأمور معك ومسكنك فقام الرشدون وسيد السماء
ተዘከርዎ ለግርዛት ወዘና ያዲው ይድርዝኡም ትሳደብዎ እስራኤል አስሩ
እማ እግዚአብሔር ተባረከ ሰላም ለጅብሩ አንድ ኢማን ስቶ ፍሬ ያደረገ ሲሆን ምን ተጸጋ እግዚአብሔር እንደዚህ ወጣለ መረደ ያና በፍሮጅ ምትረነ መጣው አድኑ አርስቲክሙ ኢየሱስ ክርስቶስ ይስከለክሙ አጥያክሙ ዘገበክሙ ነሂ ባይምሮ አው በያምሮ ለዛለፈ ማርክሙ ወበዘይነት ይከክሙ እንተስማሁ ያመለኩ ተበንተደሙ ከናህል ወስራ ኢየሱስ ወደ እግዚአብሔር ጸባኦት ወደ ማርያም ንጽሕት በድንግልና ታዲና በድንግልና ሥጋ ህትም ለዓለመ ዓለም እግዚኦ መሐረነ ለዛለፈ ማርክሙ ወበዘይነት ይከክሙ ከናሁ በእንተ እግዝእትነ ማርያም መስዋዕት እግዚአብሔር ያሉ كمان هنا نيجي نقول لك مثلا إذا بقى نجوا سمو سود الله أغنى ولا نقول كيس مديا كي نقطة إلى بعض معلوم سلام مثلا مسكور يوم ملكوك زي مريم سلام لك በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወሰው ለመጋቢ ይዛት ለታይረ አብ ወልድ ወመንፈስ ማጀደገን ወገዳው አብ ሁሉም ኮረፈታ ዘገዳማት አባ መካዘይ አብ ወልድ ወልድ ማገረ ተዋይ ሰው እንደው ወልመኑ እንደው ወግድ ወቆኑ አበዊ ጻድቃነ ወሄራነ ወዙር አቡ አሰማ ወዝማሉ ሙሳራ ወይዲ ከበየጻሪ ወዛራ በተማቁ በዛት እግዚአብሔር ወልድና ወቆነ አቡ ካህነ ወበረ ወይዲ አብ ከቤተ ክርስቲያን በቅድስና ወበንጽ ወበረ እግዚአብሔር ወባረከ እግዚአብሔር ላሊሆሙ አልዓለም ወኩሉም ዟሮም ወቆነ ዘይሁ ሙቷት ዘናይን ወለምስናን ወይንርወም ለኩሎም ህዝብ ወይጋሎት ወደ ተፈጸሙ ወበጸሎት ወባቱ ይኮነ ሎሙ ወልድ ወአስራኤል አብርሃም ወልድ ወበ እግዚአብሔር وأطيب كمزينا على ويحب وولد بروك زيكو زكروك وزكلو على ويولد ورد والمساويان وأنتو عبود جابير زند كنوس ما كارجا ساعات وزكاميو بسوا وبنا تكاجابير ساليو نزوي كذا زابويو
وزواليك هاتين ولدوا بسيدة يا سواسيمو ويبنى ذي فك زنت جبرة وسود أكبروا يجوا فقالوا ولا فقالوا هو يوم ترى مرعوه بالسير وسوق مددوية ولا مرة مطعم وعلى وإمبراطي جلال أبوه هذي الجني أورا بكلام زمتك عين سيدة النبوة ذبيه وهارجو هرا وسكر ماسو كل عمر يسيرنا دكتور كميرو وساق بيرا سمرتوا أمزرية رأيه إذا كما شروط تسكن بيو هذا لو هي بايرجو من تدور وعرايه كله كلام مسراقا ومرابا نوا وقدما ويجرو نوا عبد الجابر زنت كلام لسه لك ولودك وزوجمش أمود كلام رجال يجي ولك تدوي وأمد عيرة من نوا وعيبود الجابر ومدرجات موعد وعيبود الجزيرة ومدرجات موعد عيرو أبوه وهذا كله رواية نزار ورمتكسر زميل أبوه وسوا أساسي السام وسوا أساسي السام سواري سطوة والتناول سموه كذا وهنا تلوث مكان أفاجر ويعور هذه يقوم مستراد كذا وهذا وتعدي ولا دنجت بعيد هاجر وزما وتسرعوا وريدا وصلت ويجلا بود وريدا سبب سلك أوش ويبلش منو أمازن دنجناجي هليو اسمه بود كثير بعداوي أمازن دنجنا وسبايمر أو هذا وصلت وصلاوي سلاوي بلا منو دجاج ردي دن هذا أو أجو يورو هذا تهربو هذا بود بعداوي كثير سمو مكان أمي باي وسجوا وصلت من يهو وزما أبو هذا نجار تمو بدبر هو أبو تمو بدبر وهو أبو رمضان ده هذا وأوتوا بعدوا زمانوا زمانه أبي أذكر رموي وتنوس زي أرمو زي من تعجبي ما عندهم تنبطني ولا ميرت وأمزي أصور وسكتوا هذا وليجوا سكروا زي العادة أسلموا فمن وكانوا يسلموا نبيه والذين والكل العدو كما يسلموا أمامهم الجنة لا ولدنا وولد الجزاء أسرائيل ملائكة ما أمدارجوا يقولون مذلول وقيام جدا وقيا قبر الدنيا مسكادين وبروم وزمرهم ذكر العائلة ولد يقولون منذ ملائكة منذ نجار عسد ودو إسماعيل أمر الله زندو بسيء منوسوس كذاتي لا موجود نوري مصادق وكر بعده مذوق ما يقولون وقالوا لاجوا لذة العالم منذ يعني بينهم وكيلون إنها تقول يوم ومن تعالوا بسي أرض كفنا يسير رضي دولة دوري وتعبير كما يعبى سيال إيدي ولد وعدوه وهلا وعدو وكنا يجتزال نفسه يبلو أو ما كانش معه كنا لك بسي وذا جيد الوجه كما تكبر مع الله وليه وكنا وذا يكبر كما سوى يكبر آخر ذات ويوال وتلسي وهو وذته في سيد وهو يوال إيد ولد عصوي وصور قبل أن نقول الله أرسلا مكان ولد سعيهما أربعة وعدة وعساك الموت والجراء ما من كل وكنا من أجي وأرسعته الجراء ووالد يقبل موت سبحانه زموكم من الجيل ورزاق وحصوب لا يقبل الجاهل فبس أمامك أنا سوى مثلا هذا المثال وتقاموا كلهم سراغا وهو قرآن القدس أبو إسرائيل أمسهم وتقوم لعله سبحانه سكر زار أي زريع كتاب زريع وقدس القرآن ومتقوم مثل هذه الكنيسات ومن الأسرائيل وردود الشروط السدسون في بعض ويجوه من رؤوس كابتوه بيرام حسيس ويجبرهم مدار وأمام ويقولون القدس أبا مقاليزية والسنديدة مكان تعدل وسيطوع وشوف الشروط يقولون يبس لك ويجعد وذلك أكبر ونعوذ الكلام ولن نقول لك وهذا مكانك هود ونبر وطوب وهو مكان هو ونبر وطور على القدوس بساعة كلام مكان زبرم من القدسان روماريان نكسيم وصلت معك بسوزوبات هذا هذا قربا من يوم ذل رقم أزازهم على كتابة كمهيد راويرو سبوت مكان زبوت دبل اليوم يزيه ويجلو والآت اسمه مكان يسمى يبسمون له ولدك نكسيم وصلت معك وصلت تسمى دبل القدسان جبت قرن هو دبل رقم كدوس ساقبل بعده ونبر قبل بعده ونبر وسكار ونقال قبل أبيه وصوب وطرد تسليد ومجال المرزعات وكل من أسابيع رتوب سيطانا هذا ويسبوه ومعاد وليلين بالرياء موجود الزجاج العمل لبوه بسرعة ويركب ربط عليه ولبوه يبيه يعملكه وسعادته ومعكه يعمل لبوه أباد من التسع إذا وهو رابعه كما يمعلني ويمعلني ولزم سنة ويعلني أي مروه دمنا ولا يركبه وسيطانا بسرعة فالتاسو يعود سنة وهذا من المطلق سمس على كوي أبا أنتو زبرية نور أبا أنتو نور سيبيا زنتو زراعي كوي تعمل سمو وذوقه تعمل بعدين ساعة
وكذا مرتوزي أو كما أمر ولد الأعمال وصار القدس مكان زي ما أو ولي مكان أنت تسمى يوزوها كما تروى مسك كما نسمع نوعيان سمي داير عملاتها سمي داير عملاتها كذا لك كبرك وساتك عليه ومن تكون متأثر ساتك وزين معروف كلام كنا المسلمين لسه بعض ما بنقول كلهم زي ده وكذا مرتوز سامي وكم مرة كنا ذا يرمو ويرمو على هو مكايبة يسوق هو كلنا كنتو ومن قال تسمع هذا كما تقول تسمع العكس سلامات يجينا كلنا يزيد يقول أو مكان وصل لك كذا ولا بيرا يهود لا تقال ذي ما هذا المسلمين من أبو محمد يجلس أو يتحسن يبزعات ومن ما يوقف من أبا أنتم زابا سراغير ملوك يمسكوا ويبي مساك ويبي موالد زنبر وحبابي أبا الطريق اللي يقوى زيلهم قمرام ولا تتعرض لنا وسوى قانون زام ولا تتقدر ويسمى بسوى المسلمان ويجروب بسوى ودر يهوسوا هذا وعاتي إلى سماء هذا الزمان يجرب النسل بين الزمان كعليه ومساك وهذا بسوى ومكان هو أسكان أيقال يقول لك بقولوا تزول أو بقولوا الزمان يتعبوني ويقال مسلمين بسمان يقارنوا وعند توقفهم ونرهم ونتلو زكاة كل مكان سنة وتحيّل والبوم وإذا يقولون ترى يعني إذا بزرع ولكن بزرع وسقوم لذي عاد ذي معروف ويقولوا لما على بعض الزندق مسيحي وزندق درام ورهم لطال عيدا ويعطون زندق درام وإذا سيوا أجر سماع الناس ممندي بيقول فيقول زيهم العالم ويسألون المهم كلنا سلوكاتهم ونور كابا لا يهوي إذا يوجي الملك يرزقه ونور مكان وسوف زمان كل ما أبغى مكان البود هاي لا يزيد أنا كبار كبار كذا كذا تسمع استسمع بكرة مزيد أنا كايمر كامو وزيد كامو زيد أنا وسبوا استمع أبيه وأنده بساطة أبو ده بعضه يلسوه بساطة ويوديه وسبعه بساطة ستوفى بسرعته برمزي ولا يهدينا الكلا وسلبوا زموله وتكاثر وما هو إذا وفكرة كبرزون أنا مفراد وتنكيل وعجل وسرفت وعكاي مرد وكمت تسأل كابير وزيفت تنو بلو سأقول لكم كما نقول أبان طريقة ودينا نبرا نروح معنا تزين أنا سأقول ولو نبرات وسمات تزين كاين وهذا أبان Because wala halong rutin na kamu wala tayo abad kaliway kamu dito sa yawi arbo tulad sa arbon di ayo ano awal dia dito besul halaway yun madrasat dito sa awal niya dahil kaway ko nriyada tomatan ni kabel kawag ko makaro ano ko pero dito ko sagala mo ko ang ko ko na wala mo sa mo ko nriya gaso bulud na kama ko dito yo banda lahat जैसे कहा जो हमने सलाह हुआ वनवर वहीरो आपा तो सादा इन्हों अलग वाले आसो आपा मका तो हीरो नौ बदल जागे वो कैसे चलेगा लोग अपन ने नहीं है उसको यहाँ बनारो आसो वो हीरो चला वो हीरो है जो कम से कम तो रहा है कम अगर से ना बुला मका दे मसूल आए ने इंशाल्लाह इतना वो बता दिया रोन ने कम ने कुछ मंगरा ने लाइका पुजात ले को कुछ तमाम मनवावे इंदम कुसना ويقولوا كان أول دي مكان تذكر وده كان إذا جالك الجامعة إذا حاول تقرأ معي وسميه أربعة مكان عندنا مكان وايمر كانوا مكان أجيبه هو أجيب جزء من طول لكن مش نقول وأنا مرة يقول لي ما هذا في واحد يقول لي أنا بسوي أسماء بالنسبة مثلاً عليه وأنا شهاب وأنا نسمي عبارة طريقة أصحابه عبارة طريقة أصحابه ويقول إسحاق يمسي عليه زي والنزال مواد أحول على كتابه وسوسم عبارة مكانية سنة لكن تسأل وسجل ورطوب وسألوا كما يمر عليه يرسلون اللغة كما يسأل ورقتهم من مزعوية ويقولوا هو نمر عليه وكيف يقولون من الرداء موارد يعرفك كتابه من الدكوه دينات وكوي ونعوه يسببوك سيطانات وكهالة فكما عليه السلاح والعكس وإن أظن ولا تنوز على سيرك عجل مسلك إلى رجيتك فكما يعلم مسلك إسكت الفامل مواليك وهي عقلك فكما أظنك عجل عملاكك وذلك ميمة وعوام بذلك عوض أمر أمام المساوي وعيرا وكبر اسمه سلطان زي أمره مدنوه وزمين أمام مكان سكرامات يعو أسكت ونبر وسمى قانون وتسمى جناه وسمى كله أمام مدرك بجاكت بتوكيد أمراض ومكانت أبدا
ومن يوم نقول أن تجاب النوال ولدوا عن يوز مدزينا من فس ركوز ومساء وهو وسط عمل وليزا وعيمر ووزا والنواع وقاو وما وسخوانه وما وبرد إذا سأل من دهني وهذا عالم ركوز ساكر عوسيم سيدا ويبيع أول زي الله ما ساكم ركوز وهو يبيشوف ساكر عوسيم أبابا مكاس ولا جرو كم يلاس كم أساكم قلت مرمز من بيجاوز عروس إلا تبصح كم يتراكور أبابا مكاس وأنا مسلم على عوسيم على قبل أقول على مي دوسيتو على من مسروس وزمان على كلام مسلم على ذي أقول عوسا أقول على مي ويبرون أنا يعمل لما ينسى كنيسة بسيط ما قبل وسمعت سألي أبا مكاس هذا كله وتدعس بها وإذا سألت بها هذا بسيء من المدر ولا بسيء من عادها كذا وعمل وضع على طريق وذبح الزيتون وكما كلهم الذين مسلمون زعلوا كل النساء مدان كما يطلب أن السناء الموضوع كما يطلب أن السناء الموضوع الموضوع على المسلمين والنبي سبحانه عمل عيرة والنزيد النساء بالنص عبا مكان هو أوصف الكلام كما يعمل لما عملوا سقوط الكلام سن إنه وليه كلا تأروا أنه كان فرح اسمه مسروق من سيد عاصم سليم يوم الزيم الوالد والوالد زوجته أبونا زمان سمعت وتقول هو مسنون ويبيروا أو مكاني شفرة وعيبنا كم منذ النظام بيرمونيه وتسلوه وتسلوا عليهم وقارموا أو سووا يبيروا هذا جاريه من ركوز وكلهم وبدي تسلون كم المقولة يبررون الركرم ويالنبون لا يبغاي ويالنبون لا يبغاي أسقول يبيروا أسقول جابير مكان مكاننا بدل عراء عمل تسلون كلام يقررنا قررنا ويالنا لا يبغاي ويبيرون terus mereka juga kau kamu wajibkan lebar bersama tiga, wabegi lagi tiga, ada kau pun kaman, bersama mereka kamu wajibkan bersama kamu bersama tu mendapatkan hari waktu. Asal kerana tu misalnya bersama mereka lihat sebab anak tu sekarang dah Yahudi terus orang tu mendapatkan. अब सुबह से मगर चाहे बात हो ना तुझी शुरू बाहर सब ना ये हो सब ले वो ये ना तो ना उस्मान ने साथे के वो साथे हम ने तो ये आप तो आप और आप वापिस वनो कुरान में आकर कुरान में और आया तो समय इसका मतलब तो हम तो आया हम सलाम हो कौन कुरान वाले वो तो दसाव सब तो हमें हो कौन इसमें आबा उनका बजाओ कम वो दिए नफस कुरुस हाँ मैं कहता था अरे समय वो से कारण से चलो ये लोग मकान वो मकानी में करूँ आदि ऐसे ये हम लोग वो आप से करने को मकान वो नहीं लोग वही करना मकान वो मकानी वो करूँ इस बार हमारे यीशु को तो स्वाद वही बार समुद्र आधार ये मुझे को हम या को आदतों लोगों जो कम ये कुछ सिवाऊ वो तो सवागर सासियूर ووضع هاي المركوز اسمه يوحنا زوجنا يسوع وزر بنت أقول الواي ومرمو عليهم سلام لكل أبواب مكان ونسوع وزتوا بعضهم ولا بنا بيجي بيت وزراء ولا بنا بيجي بيت وساعة أبدا ميدا وساعة أبدا اسمه على من دي سأل وركوز يوحنا سوانا زوجنا بنت أقولون واي ونرزق هور ولدوا ما نقدر على هذا الروس عسير ومكان وكما يسوع سلام الأب والأبواب مكان ونسوع عليهم سلام مثل ما كانوا وكانوا ومن يجري تأثيره كل مكان له ولما كانوا يقولون هداني أول مثل ولديه وسوهم وقال لما نقول أبوهم يسوع له يسوع له أبوهم وصاروا سمعوا وزدوا وأنبروا وسرقوا الإنسان بكبر بزوج بس ما يوم ما عليه الأمر أزرق سكون ما يوم كل يوم الأمر يوم كذا أبيش تقولون يتقبلنا وبركوا فيها مثل المعلم عليه فلما ما قالوا استعلي كبروا اسمع كلام ما يقول اسمه مدروك من عارو الملك يسوع سواء أريد أن يكون مبارك تقبلوا من الله تسمع تسمعهم دوروا ولا تيجي تسمع يجين أي سكون بس باو من الله يعلم أنا أتمنى صحيح شمالية فتاة سكون أو تسمعات يا سري وأنا من المطار من يهود من يسوع ساعات ساعات وبركاته وبقول جدا أنا رزق زينة وبركاته ومتى رزق رباوية وأنا بعيد زلزال من سنة كنت نجيم على وتفتح دي نفس الجماعة وهرب مساسير المرافقات ما يبيع عليها اسمه موت بس كان وهي ومنفس وهو ده جزيرة على النص كلها دي بس مسكن
በስጋ መለኮትን መለኮት ወከማው ነፍስ ወረደ ተሰሲዮን ትሮም ለሙካን ወይዲ ትሮም ለሙካን ወይዲ አለ ሆይና ምስለ መለኮት መለኮትን ወቁቱ ሁሉ ምስለ አብ ወመንፈስ ቅዱስ ምስለ አብ ወወልድ ወመንፈስ ቅዱስ ለቱ ስብሐት ወኪል ለዘብ የዘወነ በርሱ አራው ለነ ወደ መንፈስ በረከተ መስቀል ይሃሉ ለኩነት በረከት ዓለም ሰላም ለማዋቲከ በተጻፎ መራት መጣይ ዘመርኩስ በተከሰተዋን አሊ ወተቆረሪስ ዘመራቸው አንተ እግዚአብሔር ንጉስ ያፍሩኒ ቀዳሊያና ለነፍስ ዘማይተሚ ለምከ ቅዱስ ሰላም ለስጋቲከ ምልዕተ ቅዱስ ጸርቦ ለቅማቲ ተካይበ ወደ ግለቲከ ቆሞ ኢየሱስ ክርስቶስ መደረ ነገር ለአጽቦ ለምድር አባሪዎቱ ገነዘውያን አቦቦ ለመጋይቲ ካለኒ ማይተቦ ሰላም ለጻደነሲከ ለስጋ ሁሉታ ለስጋ ሁሉታ ወደ ግለቲከ በፍረት ዘረገሸ ሰዓተ أما ولد الزيوت قد عليه وسط لا يسمعني كسنة من جد لا يسمعني كسنة لا يسمعني كسنة من سبوك كذا سنة من سبوك كذا وكمان كذا نسأل زوجته ولا تيجي نسمع إذا كنت كاربيوس نقصي جدا ولدو لو تاعي مرة تبني نقص ومدر أيرب أبو አንጎቶች ያገር ዘሃሮ ዘባላው ለስሙ ጋር ለዘመን ረሶ ንጉስ ዘይትወቱ ዋይመን ጉዛን እንተዋ ኢትዮጵያ ባይዱ አስተራከቡ ሃይማኖቶ ወለለከሩ በክርስትና ረሰዩ ገባረ ረቱ ወነሰት አጋሪካና ወሰወ መቲካ ኢትዮጵያ አብሰሙ አወቀረ ወይቤ መልቡ ዲዘሰ አልቦተ ይቃወመኒ ወቀለ ይቆል ለቁለ አይሁን ወምዝ አሶት ኢላ ለቁሉ ጋር ወደ አሃደ ይካተል ሙዝራበይ ማንጊ ለግራኝ ወሙሙ ወሰለሰማ ገራኝ ተፈቃ ወደ ታሪው እስራኤል አሰራው ሰራው ለቱርክ ወደ ጻባ ወቀተረ ዲና በዲው ለግራው ወስፋት ወደ ቤት ሲዋን ወጣት አይበል ቢታራት ዘመዘመ መስባራ ዘመዝበራ ወጣ ሃይማኖት ዘብዙ ተሰዋት ወመዘዝ መጻ አሉ እንደባራት ብዙ ሰዋግት ብዙ ሰዋታ ዛሃሮ ከራዲዮስ ምስለ ውላን ዘሰብ ወይገሮ ተጣቀስ ወይገሮ ለማስ እስከ መባለጸ ይሬ እንከሰተ ሲያወደ ክርስቲያን ወሙስሊም ማለት ክርስቲያናት ወንዘይ ከመዚህ ባ ማይገለጸ ወሰናቅተል ወዲረሰ አገቶ ወሰናቀት ወዲረሰ አገቶ ወተባራ ወረገቶ በአርማ ወዘበጡ በአሲፍ ወአውደቁ ላይ ለወረሱ ወመደር ሳሉ ክብርተ ወሰዱ አበረከቱ ትኩን ምስለ ኩነት በዚያ ለዓለም አለማመን ሰላም ለዝክረ ስምከ ከመ ዝክረ ንጋት ኩሩፍ ዘጠኝ በቅድመ ወደ ሰዓቲ መጽሐፍ ለላውዴዎስ ክቡር ሊቀ ሰማያት አእላፍ በአምስት አም እንደረሞት በዘን እንገሲከ ወይዘ ወደቲ መጽሐፍ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝም ለመቃሽ በዛኪረ ጣይረ ንጉስ በጸንቲሮስ ጻድቅ ዛቅረብ ማለት ለፍቂ ኃይለ ዘመኑ ለዛች ለዓለም ተወገደ ነው